ዕዙዝ ሰላምታና ተቐበሉ። ፈንወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 2 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። 1 ጥቅምቲ ኣህጉራዊ መዓልቲ ናይ ዕድመ ሰብ ጸጋ ብደረጃ ሃገር ኣብ ድባርዋ ተዘኪራ። ኣብ ንኡስ ዞባ ሞልቂ ክረምታዊ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ሓላፊት ጨንፈር ሃማደኤ ዞባ ደቡብ ንደቂ ኣንስትዮ ኣባላት ሓይልታት ምክልኻል ኣብ ዓላ ሰሚናር ኣካይዳ። ማልን ኒጀርን ወተሃደራውን ጸጥታውን ዝምድነአን ንምድንፋዕ ክሰርሓ ምዃነን ሓቢረን። እስራኤል ናብ ወሽመጥ ቓዛ ንዝተላእከ ሰብኣዊ ረድኤት ብምዕጋት ንቕልውላው ነበርቲ ተጋድዶ ከም ዘላ ተሓቢሩ። ኣብ ናይጄርያ ብዘጋጠመ ሓደጋ ምጥሓል ጃልባ ብውሕዱ 30 ሰባት ከም ዝሞቱ ተገሊጹ። ዝርዝር ዜና። 1 ጥቅምቲ ኣህጉራዊ መዓልቲ ናይ ዕድመ ሰብ ጸጋ፣ ምንባይ ናይ ዕድመ ሰብ ጸጋ፣ ምውሓስ ቀጻልነት ክብርታትና እዩ ብዝብል ቴማ ብደረጃ ዓለም ንመበል 34 ብደረጃ ሃገር ድማ ንመበል 30 ግዜ ኣብ ከተማ ድባርዋ ተዘኪራ። ኣብ ስነ ስርዓት ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼንን ዝርከብዎም ላዕለዎት ሰብ መዚ ናይ ዕድመ ሰብ ጸጋን ዕዱማት ኣጋይሽን ተሳቲፎም ነይሮም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ ዝሃቦ ቃል፣ ኣህጉራዊ መዓልቲ ናይ ዕድመ ሰብ ጸጋ ብደረጃ ሃገር ኣብቲ ንኡስ ዞባ ምዝካራ ምስጋና ብምቕራብ፣ ናይ ዕድመ ሰብ ጸጋ ላህመት ሕብረተሰብና ስለ ዝኾኑ፣ ኣብ ልዕሊኦም ዘሎ ልዑል ክብርን ናብዮትን ክወራረስ ምእንቲ ተራ ናይ ኩሉ ዜጋ ክዓዝዝ ኣተሓሳሲቡ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋስላሴ ብወገኑ፣ ምንባይ ናይ ዕድመ ሰብ ጸጋ ኣብ ሕብረተሰብ ኤርትራ ኪንዮ ዓለማዊ ውዕላት፣ ሕጋጋት፣ ስምምዓትን ኣዋጃትን ኣካል ባህልን ክብርታትን ከም ዝኾነ ብምሕባር፣ ናይ ዕድመ ሰብ ጸጋ ብውሉዶምን መቕርቦምን ንኽጥወሩ ብዕቱብ ይስራሕ ከም ዘሎ ኣስሚሩሉ። እቲ ናይ ዝኽሪ መደብ ጉጅለ ባህሊ ባሕረ ነገስታት ብዘቕረበቶ መሰናድኦ ደሚቑ ነይሩ። ኣብ ንኡስ ዞባ ሞልቂ ካብ መፋርቕ ወርሒ ሓምለ ክሳዕ ወርሒ መስከረም ጽቡቕ ዝናብ ብምውቅዑ ዘራእቲ ኣብ ጽቡቕ ኩነታት ከም ዝርከብ ተሓቢሩ። ወኪል ኤሪና ኣብርሃም ማጆር ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሞልቂ ኣብ ኣስታት 14,000 ሄክታር ዝተዘርአ ኣእካል ኣብ ጽቡቕ ደረጃ ከም ዝርከብ ተጸዋዒ ልምዓት ቡቕሊ ኣቶ ካሕሳይ ማና ገሊጹ። ኣብ ክራማት 2025 ብደረጃ ንኡስ ዞባ ክሕረስ ካብ ዝተወጠነ 15,414 ሄክታር ልዕሊ 90 ሚእታዊት ከም እተሓርሰ ብምጥቃስ፣ ዝናብ ደንጉዩ ኣብ መፋርቕ ወርሒ ሓምለ ብምጅማሩ፣ ኣብቶም ኣቐዲሞም ዝተዘርኡ ናይ ኣዝመራ ዘራእቲ ኣሉታዊ ጽልዋ ከም ዝፈጠረ እንተኾነ፣ ካብቲ ዝጅመረሉ ግዜ ጽቡቕ ዓቐንን ዝርግሐን ዝነበሮ ዝናብ ስለ ዝሃረመ፣ ዝበዝሐ ዘራእቲ ከም ዘርከበ ኣረዲኡ። ቅርጺ መሬት ንኡስ ዞባ ንዘመናዊ ኣገባብ ማሕረስ ምቹእ ስለ ዘይኮነ፣ ዝሰፍሐ ክፋል ብያታዊ ኣገባብ ከም እተሓርሰ ዝጠቐሰ ኣቶ ካሕሳይ፣ ካብ መፋርቕ ወርሒ ሓምለ ክሳብ ወርሒ መስከረም እኹል ዝናብ ስለ ዝወቕዐ፣ ዘራእቲ ኣብ ደረጃ ምውላድን ምሽዋትን ከም ዝርከብ ሓቢሩ። ሓላፊ ቤት ጽሕፈት ሕርሻ ኣቶ መልኣከ ወልደሚካኤል ብወገኑ፣ ዝናብ ደንጉዩ ምጅማሩ ስግኣት ፈጢሩ እኳ እንተነበረ፣ ድሒሩ ግና እኹል ዝናብ ብምውቅዑ፣ ድሒሮም ዝተዘርኡ ዘራእትን መጋሃጫታትን ኣብ ጽቡቕ ደረጃ ከም ዝርከቡ ገሊጹ። እቶም ሰብ ሞያ ሕርሻ ኣብ መወዳእታ፣ ዘራእቲ በጺሕዎ ዘሎ ደረጃ ዘዛኒ ስለ ዘይኮነን፣ ተኽእሎ ጸያቕ ማዕጺድ ክህሉ ስለ ዝኽእልን፣ ኣብ ቆፎኡ ክሳብ ዝኣቱ ልዑል ጻዕርን ምክትታልን ክገብሩ፣ ከምኡውን ዝቐደመ ምህርቶም ከእትዉን ተረፍ ምህርትን ሳዕርን ብግቡእ ክእክቡን ኣተሓሳሲቦም። ሓላፊት ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ደቡብ ንደቂ ኣንስትዮ ኣባላት ሓይልታት ምክልኻል እዚ ማእከል ኣብ ዓላ ሰሚናር ኣካይዳ። ጎስጓስን ሓበሬታን ናይቲ እዚ ንዝለኣኾ ጸብጻብ ዳናይት ተስፋዝጊ። ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብ30 መስከረም ንደቂ ኣንስትዮ ኣባላት ሓይልታት ምክልኻል እዚ ማእከል ኣብ ዓላ ሰሚናር ኣካይዳ። ኣብቲ ተራ ደቂ ኣንስትዮ ቅድምን ድሕሪ ናጽነት ብዝብል ኣርእስቲ ዝተኻየደ ሰሚናር ወይዘሮ ሰናይት ታሪኽ ምንቅስቓስ ደቂ ኣንስትዮ ዓለም በብመድረኹ ድሕሪ ምግላጽ፣ 8 መጋቢት ከም ዓለም ለኻዊ መዓልቲ ደቂ ኣንስትዮ ብውድብ ሕቡራት ሃገራት ኣብ 1977 ኣፍልጦ ክወሃባ እንከሎ፣ ኤርትራዊት ጓል ኣንስተይቲ ድሮ ኣብ ጎድኒ ወዲ ተባዕታይ ሓዋ ኮይና ብዙሕ ቅያታት ትፍጽም ከም ዝነበረት ኣብሪሃ። ኣብ እዋን ሓርነታዊ ቃልሲ ኩሉ ዜጋ ብዘይ ኣፈላላይ ኣብ ሃገራዊ ቃልሲ እጃሙ ከበርክት ዝጽውዕ ፕሮግራም ህዝባዊ ሓይልታት ንሱታፌ ደቂ ኣንስትዮ ኣብ ኩሉ መዳያት ርሒብ ባብ ዘርሓወ ምንባሩ ብምጥቃስ፣ ኣብ ሕዳር 1979 ዝተመስረተ ንኹለን ኤርትራውያን ደቂ ኣንስትዮ ዝጥርንፍ ማሕበረን ዝገበሮ ዓቢ ኣስተዋጽኦን ድማ ናይዚ መርኣያ ከም ዝኾነ ሓቢራ። ድሕሪ ናጽነት እውን እንተኾነ፣ ኩሉ መዳያዊ ተሳታፍነት ደቂ ኣንስትዮ ዝያዳ ከም ዝሓየለ ብምግላጽ፣ ደረጃኻን ሞያኻን ባዕልኻ እትሰርሖ እምበር ዝምጠወልካ ስለ ዘይኮነ፣ ደቂ ኣንስትዮ ብቕዓተንን ክእለተንን ክብ ንምባል ክሰርሓን ብኣካዳምን ሞያን ክሳብ ዝበረኸ ደረጃ ንምብጻሕ ክጽዕራን ኣዘኻኺራ። ብዘይካዚ ወይዘሮ ሰናይት ኣብ ሳዕቤናት ሃሳይ ልምድታት ብሓፈሻ፣ ክሽቦን መርዓ ትሕቲ ዕድመን ድማ ብፍላይ ሰፊሕ መብርሂ ብምሃብ፣ ለውጢ ተደሊኻ ኣካል ናይቲ ለውጢ ክትከውን ስለ ዝግባእ፣ ንምውጋዱ ደቂ ኣንስትዮ መሪሕ ተራ ክጻወታ ተላብያ። ንእዚ ማእከል ወኪሉ ቃል ዘስምዐ ሜጀር ሓሰን መሓመድ ኢብራሂም፣ ተራን ኣበርክቶን ወለዶታት ዋርሳይ ደቂ ኣንስትዮ ኣብ ኩሉ መዳያት ጉሉሕ ምዃኑ ብምሕባር፣ ንዝተዋህበ ሰሚናር ኣብ ምትርጓም ክጽዕታ ተማሕጺኑ። ተሳተፍቲ ብወገነን ንደቂ ኣንስትዮ ኣባላት ሰራዊት ዝውደብ ተመሳሳሊ ሰሚናራትን ሞያዊ ስልጠናታትን ክድፍኣሉ ተላብየን። ኣብ መወዳእታ ኣብ እዚ ማእከል ንደቂ ኣንስትዮ ኣባላት ንዝተዋህበ ስልጠናታት ዝገልጽ ስእላዊ ምርኢት ቀሪቡ። ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ማእከል ዋጋ ኣስታት 230,000 ናቕፋ ናውቲ ትምህርቲ ን1729 ጽጉማት ወገናት ብናጻ ዓዲሉ። ኣብቲ ጨንፈር ክኢላ ማሕበራዊ ድሕነት ኣቶ መሓሪ ወልደኪሮስ ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር ንዝተለለዩ ተምሃሮ ዝገብሮ ደገፍ ሎሚ ዓመት ንመበል 29 ግዜኡ ምዃኑን ዛጊት 46,000 ተምሃሮ ተጠቀምቲ ኮይኖም ምህላዎምን ገሊጹ። እቶም ብምምሕዳራት ዝተለለዩ ተምሃሮ ደቂ ስውኣት፣ ዘኽታማትን ትሑት ኣታዊታት ዘለዎምን ምዃኖም ድማ ኣፍሊጡ። 80 ሚእታዊት ተጠቀምቲ ናይዚ ብመንግስቲ ዝግበር ሓገዝ ትምህርቶም ብጽቡቕ ከም ዝቕጽሉን ናብ ኮሌጃት ከም ዝጽንበሩን እቲ ዝተረኽበ ሓበሬታ ኣነጺሩ። ኣብ ዝተኻየደ ስነ ስርዓት ምዕዳል ዝተረኽበ ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብግዲኡ፣ ተምሃሮ ንዝግበረሎም ኩሉ መዳያዊ ደገፍ ተገንዚቦም ትምህርቶም ብግቡእ ክከታተሉ ኣዘኻኺሩ። ክፍሊ ቱሪዝም ዞባ ጋሽ ባርካ ወሃብቲ ኣገልግሎት ትካላት ቱሪዝም ዘካየዶ ንጥፈታት ንምምዕባል ዝሕግዝ ኣስተምህሮ ኣብ ኣቑርደት ንወነንትን ሰራሕተኛታትን ሂቡ። ዕላማ እቲ ኣስተምህሮ መረዳእታ ወነንትን ሰራሕተኛታትን ክብ ብምባል ንበጻሕትን ዓማዊልን ዝስሕብ ባይታ ንምፍጣር ከም ዝኾነ ሓላፊ ጨንፈር መጽናዕቲ ምክትታልን ጸጋታትን ጎስጋስን ኣቶ ስምረት ገብረመድህን ገሊጹ። ኣቦ ወንበር ጨንፈር ማሕበር ወሃብቲ ኣገልግሎት ትካላት ቱሪዝም ኣብ ንኡስ ዞባ ኣቑርደት ኣቶ ጽገ ኣስራት ብወገኑ፣ ሰኣን እኹል ኣፍልጦ ዝረአ ጉድለት ብምእራም ዝተመሓየሸ ኣገልግሎት ንምሃብ እወታዊ ኣስተዋጽኦ ከም ዝህልዎ ብምጥቃስ፣ ነቲ ኣገልግሎት ንምምሕያሽ ብዕቱብ ክስራሕ ጸዊዑ። ኣካያዲ ስራሕ ምምሕዳር ንኡስ ዞባ ኣቑርደት ኣቶ ክብረኣብ ፍስሓጽዮንን ሓላፊ ጎስጓስን ሓበሬታን ኣቶ ዓብዱልቃድር ሕጃይን ድማ፣ ስልጠናን ኣስተምህሮን ኣብ ምምሕያሽ ብቕዓት ዝወሃብ ኣገልግሎት መሰረታዊ ስለ ዝኾነ ብዝለዓለ ክድፍኣሉ ኣተሓሳሲቦም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ጎረባብቲ ሃገራት ማልን ኒጀርን ወተሃደራውን ጸጥታውን ዝምድነአን ንምድንፋዕ ክሰርሓ ምዃነን ሓቢረን። እተን ሃገራት ነዚ ዝገለጻ ብ30 መስከረም ኣብ ከተማ ባማኮ ማሊ ኣብ ዘካየድኦ ናይ መራሕቲ ዝርርብ እዩ። እቲ ዝተበጽሐ ምርድዳእ ሽበራ ንምቅላስ ሓጋዚ ምዃኑ ዝሓበሩ እቶም መራሕቲ ንትግባሪኡ ከም ዝሰርሑ ኣረዲኦም። እዚ ከምዚ ኢሉ እንከሎ፣ ማልን ኒጀርን ኣብ ምድንፋዕ ቁጠባን ካልእ ጽላታትን ክተሓጋገዛ ምዃነን እውን ኣፍሊጠን ኣለዋ። ማሊ፣ ኒጀርን ቡርኪና ፋሶን ኣብ ዝሓለፈ ዓመት ኣባልነት ካብ ቁጠባዊ ውድብ ሃገራት ምዕራብ ኣፍሪካ ማለት ኤኮዋስ ድሕሪ ምስሓበን ወተሃደራዊ ኪዳን ከም ዝመስረታ ዝዝከር እዩ። ከም ኣካል ስጉምቲ ጸጥታ ኣብ ምውሓስ ዝነጥፍ ልዕሊ 5,000 ወተሃደራት ዝሓቖፈ ሓባራዊ ኣሃዱ ኣብ ዶባተን ኣዋፊረን ምህላወን ይግለጽ። እተን ሃገራት ሽበራ ንምቅላስ ብዝብል ምኽንያት ኣብ መሬተን ተዋፊሩ ንዝነበረ ሰራዊት ፈረንሳ ከም ዘውጽኦ ዝፍለጥ እዩ። እስራኤል ናብ ወሽመጥ ቓዛ ንዝተላእከ ሰብኣዊ ረድኤት ብምዕጋት ንቕልውላው ነበርቲ ናይቲ ወሽመጥ ተጋድዶ ከም ዘላ ተሓቢሩ። እዚ ዝተቓልሐ ሓይሊ ባሕሪ እስራኤል ኣብ ዝሓለፈ 24 ሰዓታት ረድኤት ጽዒነን ናብቲ ወሽመጥ ክሰግራ ንዝተበገሳ 44 ጀላቡ ከም ዝመለሰ ድሕሪ ምቁልሕ እዩ። ብዘይካዚ ሓይሊ ባሕሪ እስራኤል ልዕሊ 200 ሰራሕተኛታት ናይተን ጀላቡ ከም ዝቐየደ ማዕከናት ዜና ኣቃሊሐን። ነቲ ስጉምቲ ዝኾነና ሓያሎ ሃገራት ኣብ ልዕሊ እስራኤል ኣህጉራዊ ጸቕጢ ክግበር ይጽውዓ ኣለዋ። እዚ ከምዚ ኢሉ እንከሎ ነቲ ስጉምቲ ሽበራ ክብል ዝጠቐሶ መንግስቲ ኮሎምቢያ ኣብ ሃገሩ ዘለዉ ዲፕሎማሰኛታት እስራኤል ብምልኦም ክወፁ ወሲኑ። ብዘይካዚ ከም ኣካልቲ ተቃውሞ ሃገሩ ምስ እስራኤል ንጸንሓ ስምምዕ ናጻ ንግዲ ጠቕሊላ ከም ዝሰረዘቶ ኣፍሊጡ። እስራኤል ኪኖቲ ወሽመጥ ቓዛ ተካይዶ ዘላ ወተሃደራዊ ወፍሪ ናብቲ ወሽመጥ ንዝኣቱ ረድኤት ብምዕጋት እዚ ናይ ፈለማ ከም ዘይኮነ ይጥቀስ። ብሰንኪ እቲ ስጉምቲ ኣማይት ነበርቲ ናይቲ ወሽመጥ ብዓጸቦ ከም ዝሞቱን ኣሽሓት ኣብ ሓደጋ ወዲቖም ከም ዘለውን ጸብጻባት ውድብ ሕቡራት ሃገራት የነጽሩ። ትማሊ 1 ጥቅምቲ ኣብ ናይጄርያ ኣብ ዘጋጠመ ሓደጋ ምጥሓል ጃልባ ብውሕዱ 30 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ረድዩ። በቲ ኣብ ክፍለ ሃገር ኮጂ ኣብ ዝርከብ ፈለግ ዘጋጠመ ሓደጋ ዓሰርተታት ዳህዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ናይጄርያ ኣሚቶም። ጠንቅቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ዝሓበርቶም ሰብ መዚ ንምጽራዩ መርመራ ይካየድ ከም ዘሎ ገሊጾም። ፖላንድ ንኩናት ዝተኽተኽ ወተሃደራዊ ምንቅስቓሳት ካብ ምክያድ ክትሕየብ ሃንጋሪ ጸዊዓ። መንግስቲ ፖላንድ ሩስያ ኣንጻር ሃገሩ ዝቐንዐ ተጻባኢ ወተሃደራዊ ንጥፈታት ተካይድ ከም ዘላ ብምውቃስ ኔቶ ተወሳኺ ጸቕጢ ክገብረላ ይደፋፍእ ከም ዘሎ እዩ ቀዳማይ ሚኒስተር ሃንጋሪ ቪክቶር ኦርባን ወቒሱ። ፖላንድ ትገብሮ ዘላ ናይ ኩናት ፕሮፓጋንዳ ነቲ ኣብ መንጎ ሩስያን ኔቶን ተፈጢሩ ዘሎ ምትፍናን ናብ ዘየድሊ ኣንፈት ከምርሖ ከም ዝኽእል ዝሓበረ ቀዳማይ ሚኒስተር ኦርባን ሳዕቤናቱ ንመላእ ኤውሮጳ ከቢድ ከም ዝኸውን ኣጠንቂቑ። ቀዳማይ ሚኒስተር ፖላንድ ሮናልድ ታስክ ኔቶ ንዩክሬን ዝገብሮ ወተሃደራዊ ደገፍ ብዓይነትን መጠንን ክሕይል ኣብ ዝሓለፈ ሳልስቲ ምጽውዑ ይዝከር። ፖላንድ ጥራይ ዘይኮነት ካልኦት ኣባላት ኔቶ እውን ኣብ ልዕሊ ሩስያ ጸቕጢ ንምፍጣር ምንቅስቓሳተን የሕይላ ከም ዘለዋ ናይ ቀረባ ተዓዘብቲ ይገልጹ። ኩናት ዩክሬን ብዘተ ጥራይ ክዓርፍ ከም ዝኽእል ክትጽውዕ ዝጸንሐት ሃንጋሪ ንኩናት ዩክሬን እትገብሮ ደገፍ ኣቐዲማ ከም ዘቋረጸቶ ዝፍለጥ እዩ። ድሕሪ ምውላዕ ኩናት ዩክሬን ጸጥታ ምብራቕ ኤውሮጳ ናብ ዝተሓተ ደረጃኡ ወሪዱ ከም ዘሎ ጸብጻባት የረድኡ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኩባንያታት ኣጽዋር ሃገሩ ፍርያተን ከዕብያ ኣዚዙ። እቲ ቤት ጽሕፈት ግዳማዊ ስጋት ንምምካት መፍረ ዘመናዊ ኣጽዋር ብቐንዱ ድማ ምምዕባል ስርዓተ ሚሳይል ክብ ክብል እዩ ኣዘኻኺሩ ዘሎ። ሰብ መዚ ምክልኻል ኣሜሪካ በቲ ጉዳይ ምስ ኣካየድቲ ሎክሂድ ማርቲን ዝርከበን ኩባንያታት ኣጽዋር ክዘራረቡ ጀሚሮም ከም ዘለዉ እዩ ዝቃላሕ ዘሎ። ፔንታጎን ግዳማዊ ስግኣት ንዝበለን ሃገራት እኳ እንተዘይተገለጸ ቻይናን ሩስያን ቀንዲ ጸጥታዊ ስግኣት ኣሜሪካ ምዃነን ክሕብር ጸኒሑ እዩ። ምምዕባል መፍረ ኣጽዋር ጸጥታዊ ስግኣት ንምምካት ጥራይ ዘይኮነ ኣሜሪካ እትገብሮ መሸጣ ኣጽዋር ንምዕባይ ክኸውን ከም ዝኽእል እውን ይሕበር እዩ። ኣብ 2024 መጠን መሸጣ ኣጽዋር ኣሜሪካ ክብረ ወሰን ናብ ዝሓዘ ደረጃ ከም ዝደየበ ጸብጻባት ይጠቕሱ። እቲ መጠን ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ29 ሚእታዊት ብምውሳኽ ናብ ኣስታት 320 ቢልዮን ዶላር ከም ዝበጽሐ እቶም ጸብጻባት የነጽሩ። መሸጣን ምምዕባልን ኣጽዋር ብደረጃ ዓለም ንዝኽሰት ቅልውላዋት ኣዛይድዎ ከም ዘሎ ወተሃደራውያን ክኢላታት ይጠቕሱ። ህንድን ሩስያን ን15 መዓልታት ዝቕጽል ሓባራዊ ወተሃደራዊ ልምምድ ትማሊ 1 ጥቅምቲ ጀሚረን። ዕላማ እዚ ኣብ ግዝኣት ህንዲ ዝካየድ ዘሎ ዓመታዊ ልምምድ ወተሃደራዊ ዓቕሚ ንምምዕባል ምዃኑ ዝጠቐሳተን ሃገራት ንኻልኦት ሃገራት ብኣሉታ ከም ዘይጸሉ ኣፍሊጠን ኣለዋ። እዚ ናይ መሬትን ኣየርን ልምምድ ካብ 2021 ጀሚሩ ኣብ ነፍሲ ወከፍ ክልተ ዓመታት ክካየድ ምጽንሑን እናሰፍሐ ይመጽእ ከም ዘሎን ኣዘዝቲ ሰራዊተን ሃገራት ገሊጾም። ወተሃደራዊ ዝምድና ህንድን ሩስያን ኣብ ልምምድ ጥራይ ከይተሓጽረ ክሳብ ናብ ሓባራዊ ምምዕባል ኣጽዋር ዝኸይድ ምዃኑ ጸብጻባት የረድኡ። ሩስያ ቀንዲ ዕዳጋ ሸመተ ኣጽዋር ህንዲ ምዃና እቶም ጸብጻባት ብተወሳኺ ይሕብሩ። ናብ እስራኤል ካብ ዝለኣኽ ኣጽዋር እቲ 15 ሚእታዊት ናይ ብሪጣንያ ምዃኑ ጸብጻባት ሓቢሮም። ብሪጣንያ ናብ እስራኤል እትገብሮ ሰደድ ኣጽዋር ብኸፊል ከም እተወንዝፎ ኣብ ዝሓለፈ ዓመት እኳ እንተሓበረት ብዝለዓለ መልክዑ ይቕጽል ከም ዘሎ ግና ይግለጽ ኣሎ። ዝዓበየ ደገፍን ሸመተን ኣጽዋር እስራኤል ካብ ኣሜሪካ ምዃኑ ዝጠቕሱ ጸብጻባት ኣሜሪካ ነታ ሃገር ካብ ጥቅምቲ 2023 ንደሓር ጥራይ ልዕሊ 22 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ይሕብሩ። እቲ ደገፍ ቅልውላው ወሽመጥ ቓዛ ኣብ ምኽራር ዝለዓለ ተራ ይጻወት ከም ዘሎ እዮም ምስ ዞባ ማእከላይ ምብራቕ ቅርበት ዘለዎም ወገናት ዝገልጹ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። 1 ጥቅምቲ ኣህጉራዊ መዓልቲ ናይ ዕድመ ሰብ ጸጋ ብደረጃ ሃገር ኣብ ድባርዋ ተዘኪራ። ኣብ ንኡስ ዞባ ሞልቂ ክረምታዊ ዝራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ሓላፊት ጨንፈር ሃማደ ዞባ ደቡብ ንደቂ ኣንስትዮ ኣባላት ሓይልታት ምክልኻል ኣብ ዓላ ሰሚናር ኣካይዳ። ማልን ኒጀርን ወተሃደራውን ጸጥታውን ዝምድነአን ንምድንፋዕ ክሰርሓ ምዃነን ሓቢረን። እስራኤል ናብ ወሽመጥ ቓዛ ንዝተላእከ ሰብኣዊ ረድኤት ብምዕጋት ንቕልውላው ነበርቲ ተጋድዶ ከም ዘላ ተሓቢሩ። ኣብ ናይጄርያ ኣብ ዘጋጠመ ሓደጋ ምጥሓል ጃልባ ብውሕዱ 30 ሰባት ከም ዝሞቱ ተገሊጹ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባትና ሰናይ ምክትታል። ደሓን ዋዕሉ።